መሲሉኒ ኣብ በይነይ ጨዲረ ምራስ ዘየለ፣ መሲሉኒ ኣብ በይነይ ጨዲረ ምራስ ዘየለ። ከስነኪ ፈቲነ ብዓቕመይ፣ ክደምቅለይ ክትበሪ ኮኾበይ፣ ይትረሻ ኣሎ ኣመና ኩሉ ምለይ፣ ይጭንቀኻ ኣሎ ኣመና ዓቕምታተይ፣ ይጭንቀኻ ኣሎ ኣመና ኩሉ ምለይ፣ ይጭንቀኻ ኣሎ ኣመና ዓቕምታተይ። ልባዊ ሰላምታና ይብጻሕኹም ኣብ ዝተፈላለየ ኩርናዓት ዓለም ትርከቡ ዝኸበርኩምን ዝኸበርክንን ሰማዕቲ። እዚ ካብ ሃገረ ዩጋንዳ ከተማ ካምፓላ ብቐጥታ ናብ እዝኒ ሰማዕትና ዝበጽሕ ዘሎ ጃዮ ራድዮ እዩ። ዝኸበርኩም ሰማዕቲ፣ ከምቲ ወትሩ ሰሉስ ኣብ ዝተፈላለዩ መደባት ብቐጥታ እናደወልኩም እትሳተፉሉ መደብ ንሎሚ ኣብ መደብ ተባዕ መልሲ ከነተኩር ኢና። ናብዛ ኣስዕብ ኣቢለ ዝነግረኩም ናይ ወትሩ ቁጽሪ ቴሌፎንና ከም ወትሩ ደዊልኩም ክትሳተፉ ብኽብሪ ንዕድም። ቴሌፎን 00256-709-74-75 75። ደውሉ፣ ባብ መድረኽና ርሑው እዩ ዘሎ። ከስነኪ ፈቲነ ብዓቕመይ፣ ክደምቅለይ ክትበሪ ኮኾበይ፣ ይትረሻ ኣሎ ኣመና ኩሉ ምለይ፣ ይጭንቀኻ ኣሎ ኣመና ዓቕምታተይ፣ ይጭንቀኻ ኣሎ ኣመና ኩሉ ምለይ፣ ይጭንቀኻ ኣሎ ኣመና ዓቕምታተይ። ጽምኣት ልቢ ርዌት ውሽጢ ካብ ዘይፈለጥክለይ፣ ይቕንዓልኪ የስምረልኪ ልበይ ምለስለይ። ስለ ኮይኑ ተሪፉ ክሰምረለይ ዝበልክዎ፣ ጻዕዳ ሕልመይ በኒኑ ጸላም ናትኪ ከቢድዎ። በዚሑኒ ካብ መጠን ጼረክ እንዴ ተመቕሊለ፣ ዘይርከብ ዶ ድለዩ ካበይ ምጻን ዘየለ። ክሳብ ዝረኽባ ንሓላለይ፣ ክሳብ ዝረኽባ ንዓለመይ፣ ጽንዓት ይሃብካ ውጹእ ልበይ፣ ጽንዓት ይሃብካ ጉድ ውሽጠይ። ክሳብ ዝረኽባ ንሓላለይ፣ ክሳብ ዝረኽባ ንዓለመይ፣ ጽንዓት ይሃብካ ጉድ ልበይ፣ ጽንዓት ይሃብካ ጉድ ውሽጠይ። ስለ ኮይኑ ተሪፉ ክሰምረለይ ዝበልክዎ፣ ጻዕዳ ሕልመይ በኒኑ ጸላም ናትኪ ከቢድዎ። በዚሑኒ ካብ መጠን ጼረክ እንዴ ተመቕሊለ፣ ዘይርከብ ዶ ድለዩ ካበይ ምጻን ዘየለ። ክሳብ ዝረኽባ ንሓላለይ፣ ክሳብ ዝረኽባ ንዓለመይ፣ ጽንዓት ይሃብካ ውጹእ ልበይ፣ ጽንዓት ይሃብካ ጉድ ውሽጠይ። ክሳብ ዝረኽባ ንሓላለይ፣ ክሳብ ዝረኽባ ንዓለመይ፣ ጽንዓት ይሃብካ ጉድ ልበይ፣ ጽንዓት ይሃብካ ጉድ ውሽጠይ። ሄሎ። ሄሎ። ሄሎ፣ ኣብ መስመር ዘለኻ ሄሎ። ከመይ ኣምሲኻ? ሰላም፣ እግዚኣብሔር ይመስገን። ዓወት እየ ካብ ጀርመን። ዓወት ያ። ካብ ጀርመን። ከመይ ኣሎ ናብራ ዓወት? ናብ ጀርመን ደሓን እዩ፣ እግዚኣብሔር ይመስገን። ቁሩብ ሕጂ ተሳመር ናብ ምኻድ ገጽ እዩ። ቁሪ መጺኡ ማለት እዩ፣ ሓቀይ? ገለ ቁሪ ክጀማምር ዳርጋ ጀማሚሩ ኣሎ። ኦኬ። ማይ ገለ ጥፍሽፍ ይብል ኣሎ። በረድ መዓስ ይጅምር? ሄሎ፣ ወላት መስመር ሄሎ። ይመስለኒ። ወላት መስመርኩም እንዲ ቆሪሩ። ቁሪ በርቲዕዎ። ገርመካ፣ ገይሸ እንደ በርቲዕዎ፣ ገይሸ እንደ ዘለኹ ዳርጋ ዘለኹ ቦታ እዚ ኮኔክሽን ደይ ምህላው ሲ ኣብ ከምዚ ኣብ ኤርትራ ጥራይ ይመስለኒ ነይሩ። ገይሸ እንደ ዘለኹ፣ ሕጂ ዘለኹ ቦታ ዳርጋ የብሉን። ኦኬ። ምባል ሓይሽ። ኦኬ፣ ከምኡ እንዲ ሓራይ ጸገም የብሉን ደሓን። ዓወት ካብ ጀርመን ናይ መጀመርያ ደዋሊ ጃ ራድዮ መደብ ተባዕ መልሲ ኢኻ። ከመይ ኢኻ ብተባዕ መልሲ? ተቢዕኻ ትምልስ ዲኻ? ዋ። እንታይ? ቁጽሪ ኣለዋ? ፍትነላ። ቁጽሪ ኣለዋ ካብ 1 ክሳብ 8። ኣቕልል ኣብላ። ኣጆኻ። ኣባኻ እዩ ዝምርኮስ። ኦኬ። ካብ 1 ክሳብ 8 ቁጽሪ ኣለዋ። ሓንቲ ካብአን ምረጽ። ቁጽሪ 4 ግበረለይ እስከ ደሓን። 4። ቁሩብ ርሕቅ ክንብል ኣብቲ ማእከል ክንኮ። ሓራይ። ቁጽሪ 4። እሺ። ዓወት ካብ ሓሳውን ሰራቕን መን ይሓይሽ ትብል? ካብ ሓሳውን ሰራቕን? ኣዎ፣ ብኸመይ ከ? ቧ። እቶም ወደ እንታይ ሓዲኦም ምረጽ፣ ሕቶ እያ እዚኣ። ሓዲኦም ምረጽ፣ ናይታ ዝመረጽካያ ምኽንያት ከኣ ግልጽ ኣብለልና። መርሃዊት እኳ በዚ ሰረቐ ትብላ ኣላ። ክልቲኦም ድሕሽ። ክልቲኦም ሕሹ? ክልቲኦም ድሕሽሉ ምኽንያት የብሎምን። ኣሃ፣ ኦኬ። ግን ግዴታ እንድሕር ኣሲርካኒ ሰራቒ ምበልኩ። ኧረ፣ ብኸመይ ሰራቒ ኢልካ? ሰራቒ ደሓን እቲ ጠሚቐላ ክሰርቕ ክኽእል እዩ ከም ምኽንያት። ሓሳዊ ኸ? እ? ሓሳዊ ዳ ምኽንያት የብሉን፣ ሓሳዊ። ጠሚቑ ክሕሱ ይክእልኒ? ሓሳዊ። እ? ንዕ ወደ። እንታይ ምኽረክብ ኢሉ እዩ ጠሚቑ ክሕሱ? ኦኬ፣ ደሓን እዚኣ ኣብ ውልቅኻ እንድያ ትምርኮስ፣ ደሓን ግን ሰራቒ ይሓይሽ ኢልካ፣ ሰራቒ ምኽንያቱ ጠሚቑ ክሰርቕ ይኽእል እዩ። ንሳ እታ መልሲ። ከምኡ ይብል፣ ግዴታ ኢኻ ጌርካለይ እምበሪ፣ ክልቲኦም ዝሓሸሉ ምኽንያት የብሎም። ግን ካብ ኮነ ሰራቒ መሪጸ። ኦኬ፣ ሕራይ ደሓን። ጸገም የብሉን። ሰራቒ ኢልካ ኣለኻ፣ ግን ደሓን፣ ሰራቒ ኸኣ ደሓን ዋላ እቲ ሓሲምዎ እምበር፣ ከም ልምድኻ ክሕዞ ከም ዘይብሉ እያ፣ ግን በዚ ኣጋጣሚ እዚ እታ መልእኽቲ። ከም ሞያኻ ከይሕዞ ኸኣ። ከም ሞያኻ ከይሕዞ። ሕራይ፣ የቐንየልና ዓወት ካብ ጀርመን። ኣነ እስኪ በዚ ኣጋጣሚ እዚ ሰላም ትብሎም ሰባት እንተለዉ ከዓ ዕድል ክበካ። እሺ፣ ሰላም ክብሎም ዝደሊ ብመጀመርያ ንዓኹም ንኣዳለውቲ ጃዮ ኦኬ፣ ስፔሻል የቐንየልና። ንኩሉ ህዝቢ ኤርትራ ጥንወጣን ዘሎ ሰላም ክብል እደሊ። ኣብ ዘዘለና ሰላምን ፍቕርን፣ ይሃበና። ንስድራ ቤተይ ከዓ ሰላም ክብል እደሊ። ኦኬ፣ የቐንየልና ዓወት ካብ ጀርመን። ስለ ዝሃብካኒ ዕድል የቐንየለይ። ኦኬ፣ ገንዘብካ የቐንየልና። ሰላምታኻ ናብ እዝኒ ኩሉ ሰምዓ በጺሑ ክኾን ሰናይ ትምኒትና እዩ። ኣብ ህይወትካ ሰላምን ጥዕናን ንምንየልካ ኣብ ቀጻሊ ተሳትፎኻ ይፈለየና። እሺ። ኦኬ፣ እሺ፣ ሕረ ብሩኽ ምሸት። ምሸት። ኦኬ፣ ቻው። ከምኡ ይኮነን ኣደይ ኒሩ ባህጊ ውሽጠይ ክኸውን ከም ዊንታኺ ቅልሰይ ምስ ነፍሰይ ህይወት ግን ካልእ ኮይና ባህገይ ስኢነዮ ጻማይ ተሰዊሩኒ ስኢነ ዝደልዮ። ዘይርዳእኒ እኮ ኣይኮነን ውሽጢ ዘይዝብሎ ክንደይ ከ ዘይፈተነት ነፍሰይ ድላይኪ ክትኮኖ ኣይኮነን ግን ኣይተሓዝለይ ዓደየ ዓደየ ይቕረ በልለይ ዓደየ ዓደየ ኣይሓሰብክዎን ዓደየ። ሄሎ፣ ሄሎ። ሰላማት፣ ከመይ ኣምሲኹም? ሰላም እዩ፣ ከመይ ሄሎ፣ ኣምሲኺ? ሰማዕካ ኣለኹ። እግዚኣብሔር ይመስገን። ኦኬ፣ ጽቡቕ። ጽቡቕ መደብ ጀያ ሬድዮ። ያ፣ ጽቡቕ ኣለኺ። መን ክብል፣ ካበይ ኢኺ ትድውሊ ዘለኺ? ተላሊና። ሰናይት ይበሃል፣ ካብ ዓዲ እንግሊዝ። ሰናይት ካብ ዓዲ እንግሊዝ? ያ። ሰናይት ኣበየናይ ከተማ ኢኻ ትቕመጢ? ግላክሶ። ግላክሶ፣ ከመይ እቲ ዓዲ? ጥዑም ድዩ? ያ፣ ብጣዕሚ ጥዑም እዩ። ሰናይት፣ ከመይ ኣሎ ጃይ ራድዮ? ጃይ ራድዮ ብጣዕሚ ደስ ዘብል። ዓሚል ዲኺ ወይስ ጋሻ ኢኺ? ጋሻ እየ፣ ብቐዳማይ ግዜ ፈቲነልካ ነይረ። ኣጋጣሚ ሰለጠክን? ትዝክሮ ኮይንካ ማለት እዩ። ያ፣ ሓንቲ መዓልቲ ሰዓት ኣይኣኸለን ኢልካኒ ነይርካ። እታ ብቕድሚኣ ዝነበረት መዓልቲ ነጊርካኒ፣ ድሓር ከኣ ሰዓት ኣይኣኸለትን ኢልካኒ ነይርካ። ኦኬ፣ ብድሕሪኡ ግን ኣይደወልክን? ኦ፣ ብድሕሪኡ ደወልክን፣ ሕጂ ደውል ኣለኹ መዓልቲ። ኦኬ። ሰናይት ካብ ዓዲ እንግሊዝ ከተማ ግላስኮው ሓቀይ? ያ። ናብ ጃይ ራድዮ መደብ ተባዕ መልሲ ኢኺ ደዊልኪ ዘለኺ። ከመይ ኢኺ? ትምልሲ ዲኺ? እወ፣ እንተ ደሓን ክፍትን እየ እምበር። ካብ 1 ክሳብ 8 ኣለዋ፣ ብጀካ 4 ዝኾነ ቁጽሪ ትመርጺ ትኽእሊ ኢኺ። 6። 6። ኦኬ፣ ጽቡቕ። ሰናይት፣ ከመይ ኢኺ ኣብ ግጥሚ? እውይ፣ ኢደ እግሪ እኳ የብለይን፣ ሓቂ ዘረባ። ትፈትዊ ዶ ኸ? ያ፣ ፈትየ። ብዛዕባ ምንታይ ግጥሚ ደስ ዝብለኪ? እዋይ። ናይ ፍቕሪ፣ ናይ ሃገር፣ ናይ ማሕበራዊ ህይወት ቁሩብ? ማሕበራዊ ህይወት። ኣረ፣ ማሕበራዊ ህይወት። እዛ በጺሓትኪ ዘላ ቁጽሪ ግጠምልና ትብል ቁጽሪ እያ በጺሓትኪ ዘላ። ብዛዕባ ናብራ ዝኾነ ኣብ ኣፍኪ ዝጸንሓኪ ዝኾነ ግጠምልና። እውይ። ኣጆኺ። ናብራ፣ ናብራ እዛ መከራ ገለ ኢልኪ ዝኾነ። ኣጆኺ ፈትኒ። ኦይ፣ እንዴ? ቁሩብ ካልኢታት ግጥሚ ሓቂ ዘላ። ኦይ፣ እንዴ፣ ኣነ ደሓን ምሽ ኣለካ ኣብ ግጥሚ ብዙሕ ኣይኮንኩን። ሕራይ በል፣ ካብ ትፈልጥዮ ግጥሚ ኸ ናይ ደርፊ ንገርና በሊ። ናይ ደርፊ ደሓን፣ እቲ ግጥሚ ጥራይ። ግጥሚ ጥራይ? እዋ። ብዘይ ዜማ ገለ ማለት ድዩ? ተኽኢልኪ ብዜማ፣ እንተዘይኮነ ዋላ ግጥሚ ጥራይ። ዋላ ምስ ደርፊ። ሕራይ፣ እሺ። በቃ ደሓን ክፍትን እየ። ደርፊ ማለት እዩ። ሕራይ፣ እሺ፣ ጽቡቕ ሕራይ። ከም ትቕጽል ኣላሚድካ፣ ኣላሚድካ ምቁር ህይወት። ከም ዘይከድና ጉዕዞ ፍቕሪ፣ ጉዕዞ ተስፋ ፍቕሪ ሓልዮት። ሎሚ ናበይ ተሓጽቦም ማሕላ እምነት? ነቀይ ነቀይ እባ ኣይትበል ንምንታይ ክሕደት? ይኣክል ዶ? ይኣክል፣ ይእኽል፣ የቐንየልና። ደስ ዝብል ድምፂ ኣለኪ ሰናይት። ናይ ክንደየናይ ደሓን እዩ። ዘይገጠምክልና ኣይንብልን ኢና። ኣጋጣሚ፣ ሶሪ፣ ግጥሚ ስለ ዘይፈልጥ እየ። ደሓን ጸገም የብሉን፣ ደሓን ከም መቕጻዕቲ ደሓን ባዕልኺ ነብስኺ ቀጺዕኺ ኣለኺ። የቐንየልና። እስኪ ሰናይት፣ በዚ ኣጋጣሚ እዚ ሰላም ትብልዮም ሰባት እንተለዉ ዕድል ክበኪ። ኣረ፣ ቀዳምነት ንዓኹም ነዚ ግዜ ዝሃብኩምኒ ማለት እዩ፣ ንዓኹም የመስግነኩም። የቐንየልና። ኣብ ሙሉእ ኤርትራ ዘሎ ሰላምታ ይብጽሓለይ፣ ፋሚሊ ኤንድ መሓዙተይ ማለት እዩ። ኣብ ኣዲስ ኣበባ ዘለዉ ብራዘረይ፣ መሓዛይ፣ ንኹሎም ሰላምታ ይብጽሓለይ። ኣብ ዘለዉ ኸዓ ቀዳምነት ከዓ ንዓኻ ነዚ ግዜ ዝሃብካኒ ዘወፈኻለይ። ኦኬ፣ የቐንየለይ። ኣብ ቀጻሊ ተሳትፎኺ ኣይፈለየና። ሰላምታኺ ናብ እዝኒ ኩሉ ሰማዒ በጺሑ ክኸውን ሰናይ ትምኒትና እዩ። ሰላምን ጥዕናን ንምንየልኪ። ብሩኽ ምሸት። ኣረ፣ እሺ፣ ሰላም። ኦኬ፣ ቻው። እዚ እንድዩ ቃልኪ ኸይዕብር ጠመታ ዝብለኒ ዓብዩኒ እንደሞ ክቐርቦ ዝርሕቕ ጽላሎት ኮይኑኒ። ዓደየ፣ ዓደየ፣ ኣይተሓዝለይ፣ ዓደየ፣ ዓደየ፣ ይቕረ በልለይ። ዓደየ፣ ዓደየ፣ ኣይሓሰብክዎን፣ ዓደየ፣ ዓደየ፣ ከምዚ ክኸውን። ኣይኮነን ኣደይ ነይሩ ባህጊ ውሽጠይ ክኸውን ከዊንታኺ ቅልሰይ ምስ ነፍሰይ ህይወት ግን ካልእ ኮይና ባህገይ ስኢነዮ ጻማይ ተሰዊሩኒ ስኢነ ዝደልዮ። ዘይርዳእኒ እኮ ኣይኮነን ውሽጢ እዚ ዝብሎ ክንደይ ከ ዘይፈተነት ነፍሰይ ድላይኪ ክትኮኖ ኣይኮነን ግን ኩሉ ርሒቑኒ ናደለኽዎ ኣደይ ዝባኑ ሂቡኒ። ሓቅኺ ኣበይከ ደቂስኪ ዓይነይ ክትጥምቲ ከይዕንቀፍ ሸለው ከይብለኪ ሳደ ሓደ ኮንኪ እዚ እንዲኡ ቃልኪ ኸይዕብር ጠምታ ዝብለኒ ኣሪኒ እንደሞ ክቐርቦ ዝርሕቕ ጽላሎት ኮይኑኒ ማማዬ ማማዬ ኣይተሓዝለይ ማማዬ ማማዬ ይቕረ በልለይ ማማዬ ማማዬ ኣይሓሰብክዎን ህይወተይ ማማዬ ከምዚ ክኸውን ኣደይ። ኣደይ። ማማ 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 ማማ። ኣሎ። ሄሎ። መርሓብ፣ ሰላም ድዩ? ሰላም እዩ። ከመይ ኣምሲኻ? ቤላ ቤላ፣ ከመይ ከ? ሰላም ዲኹም? ከመይ ቀኒኹም ገለ? ሰናይ እዩ፣ ኩሉ ኣማን እዩ። መን ክብል፣ ካበይ ኢኻ ትድውል ዘለኻ ከተላልየና? ያ፣ ኣቶ ዳንኤል ካብ ጀርመን ገለ። ዳንኤል ካብ ጀርመን። ከመይ ኣለኻ? ጸጋ ጥዕናኻ? ሰላም፣ ኣምላኽ ይመስገን፣ ጽቡቕ። ከመይ ከ ብኣኹም ገለ? ብኣና ወገን ጽቡቕ ኣሎ። ካምፓላ ዩጋንዳ። ቤላ ቤላ፣ አ? ጃረድ እኳ ከም ንከታተላ ነዊሕ ገይር ኣጋጣሚ ደዊልና ገለ ንፈልጥ። ከመይ ከ ኣሎ ብወገንኩም ዓዲ ወሰ? ሰላም እዩ፣ ጽቡቕ ኣለና። ዳንኤል ካብ ጀርመን። ዳንኤል፣ ናብ ጃ ራድዮ መደብ ተባዕ መልሲ ኢኻ ደዊልካ ዘለኻ። ከመይ ኢኻ? ተቢዕካ ትምልስ ዲኻ? ያ፣ ናይ ክንፍትነሉ ገለ ኸኣ፣ አ? ኦኬ፣ ጽቡቕ። እዘን ኣቐድም ኣቢለን ዝጸንሓ ሕቶታት ከመይ ረኺብካየን? ያ፣ ማራ ጽቡቕ ረኺበያ። እታ ናይ መን ዝበሃል ዓወዲ ገለ እታ ቀዳመይቲ እኳ ቤላ ነይራ፣ ግን ኣጋጣሚ ዕድል ረኸብና፣ አ? መለስካ ነይርካ? ካብ ሓሳውን ሰራቕን? መፈተና ነይርና፣ ያ። መን ኢኻ ትብል እስኪ ደሓን? ሰራቒ ዶ ይሓይሽ ትብል ሓሳዊ? እዋ፣ ሕጂ ደኣ እሞ እንታይ ካብኡ ወይ ወሲዱ ገለ ክትብለና፣ አ? ንኣና ወሰድናያ እታ መልሲ ተሰሚዓ። ኖ፣ ኖ፣ እቲ መልሲ እኮ ኣባኻ እዩ ዝምርኮስ። ነናትካ ብርእይቶኻ ኢኻ ትመልስ እምበር፣ ዓወት ሰራቒ ዝበለ፣ እስኻ ሰራቒ ናይ ዝበልካ ገለ ኣይኮነን። ኣባኻ እዩ ዝምርኮስ እቲ መልሲ። እስኻ ኸኣ ናትካ ርእይቶ ዋላ ሓሳዊ ክትብል ትኽእል ኢኻ። ብኸመይ እንተኢለካ ኸኣ እታ ናትካ ርእይቶ ትህበኒ ማለት እዩ። እስኪ ንገረና እስኪ ናትካ ርእይቶ እንታይ እያ? ሓሳዊ ዶ ሓይሽ ሰራቒ? ዋ፣ ያ፣ ኣነ ወይስ ደኣ ከም ናይ ዓወት እያ? ናይ ከም ናይ ዓወት እያ ሰራቒ እዛ። ኦኬ። ምናልባት ኣይሓይሽኒ ግን ግድን ካብ ኮነስ ካብኡ ናብኡ። ሕራይ ጸገም የብሉን። ዳንኤል፣ ካብ ጀርመን ናብ ጃ ራድዮ መደብ ተባዕ መልሲ ደዊልካ ኣለኻ። እስኪ ካብ 1 ክሳብ 8 ብጀካ 6ን 4ን ዝኾነ ቁጽሪ ትመርጽ ትኽእል ኢኻ። ካብ 1 ክሳብ 8፣ ኦኬ። እስከ 8 መወዳእታ። እታ ሓንቲ ኮነት ከዓ መወዳእታ። ሕራይ 8 ናይ መወዳእታ። ክሓተካ ግን ብዘይ ዝኾነ ሕብእብእ ኢኻ ትነግረኒ። ሕራይ ዶ? ዋ፣ ያ፣ ዓቕመይ እንተ ደኣ ዓቕምና ትፍትኖ፣ አ? ዓቕምኻ ከባድ እያ። ኖ፣ ኖ፣ ከባድ ኣይኮነትን፣ ቀላል እያ። ሕራይ። ያ፣ እንታይ ደኣ፣ ዓቕምና ትፈትኖ፣ ፍቲና። ሕራይ፣ ጽቡቕ፣ ደሓን ቀላል እያ እዚኣ። ኣብ ህይወትካ ዘሰንብደካ ብዓይንኻ ዝረኣኻዮ ነገር እንተሎ ንገረና። ብዓይንኻ ዘሰንብደካ ዝረኣኻዮ። ብፍሉይ ትዝክሮ። ዘሰንብደኒ። ብፍሉይ። ከምዚ ሓደጋ ናይ መኪና ድዩ፣ ሞት ድዩ ብዝኾነ ኣጋጣሚስ ኣብ ህይወትካ ብፍሉይ ዝረኣኻዮ ብዓይንኻ ግን ከዓ ዘሰንብደካ? ያ፣ ከምኡታት እዩ ከም ዝበልካዮ፣ ምሻሎ፣ ከም ትፈልጠና በዚ ሳራን ኢና መፂና። ሕጂ ኣብ ቅድሚ ዓይንኻ ምሻሎ እቲ ሰብ ምሳኻ ዝነበረ ዓርክኻ ድዩ ብፃይ ገለ ካብ መኪና ከም ዝበልካዮ በቃ ፀዲፉ ገለ እንዳረኣኻ ኢኻ ባዕልኻ ምሻሎ ተቐብሮ ገለ ገለ በቃ ህይወት ንሱ እዩ ዘሰንብደኒ ካብ ሙሉእ ህይወት እዩ ማለት። ኦኬ፣ ብሳራ ኢኻ መፂኻ? ያ፣ ብሳራ ገለ ኢና መፂና እንታይ ኢላ። ካብኡ ሕጂ ኣብቲ ሳራ ሕጂ ክትከይድ ከለኻ ማለት እዩ፣ እቶም ሊብያውያን ሳክት እዮም። ኣብቲ ፍሬነ ገለ ምሓዝ ዝበሃል ነገር የለን። ሕጂ ሰብ ይወድቕ ገለ ካብኡ ወላ ሓንቲ ግልፅ ኣይብልዎን እዮም ገለ መለ። ገለ ከዓ ብማይ ፅምእን ገለ ብጥሜት ከዓ ምሻሎ ኣብ በቃ ኣብ ቅድሜኻ መውት ኢልካ ባዕልኻ ተቐብሮ ገለ። ሕጂ ካብ ንላዕሊ ኣብ ህይወትካ ዘፈክሕ ነገር የለና። ኦኬ። ዘሕዝን እዩ። ኣብ መብዛሕትና ኤርትራውያን ዘጋጠመ እዩ። ኣነ ስለ ሕቶ እየ ሓቲተካ፣ ይቕሬታ፣ ድሕሪት መሊሰካ፣ ሕማቕ ሰሚዕካ ከይከውን። ናይ፣ ብሓቂ ኦኬ። ፅቡቅ፣ ብጣዕሚ ከማን ቤላ ኣጋጣሚ ኦኬ። ሓቂ ከማን መልሲ ተቐሪባ ፀኒሑ። ኦኬ፣ እስኪ ዳኒ፣ በዚ ኣጋጣሚ እዚ ሰላም ትብሎም ሰባት እንተለዉ ከዓ ዕድል ክበካ። ያ፣ ኣቶ ቀዳማይ ነገር ንዓኹም ሰላም ክንብለኩም፣ ኦኬ፣ በዛ ንዓኹም የቐንየልና። ዘይንረኽበኩም ሰላምታ የመሓላለፍና ነይርና ማለት። ኦኬ፣ የቐንየልና። ያ፣ ብጣዕሚ ካልኣይ ከዓ ኣቶ ሙሉእ ህዝቢ ኤርትራ ሰላምን ጥዕናን ይምነየሉ። ወዲእኻ? ያ፣ ካልእ ከዓ ፋሚሊ፣ ስድራ ገለ። ኦኬ፣ ጽቡቅ። ያ፣ ንዓኻ ሰላም ንብሎም ማለት እዩ። ኩሎም ኣብ ላይፍ ዘለዉ ከዓ ሰላምታ ነብጽሕ። የቐንየልና ዳንኤል ካብ ጀርመን፣ ኣብ ቀጻሊ ተሳትፎኻ ኣይፈለየና። ኣብ ዘለኻዮ ሰላምን ጥዕናን ንምንየልካ። ብሩኽ ምሸት። መርሓባ፣ ብሩኽ ምሸት፣ ኦኬ። ሰሰናዩ። ኦኬ፣ ቻው። እቲ ብሩህ ገጽኪ ከብድኻ ዘዕንግል፣ እቲ ምዉት ቃልኪ ድኻምካ ዘርዝር። ዓለም ኢኺ ንዓይ ኣደ ወላዲተይ፣ ኣይከኣልኩን በይነይ ኮይነ ፍርቂ ጎነይ። ንስኺ ብዓድና ኣነ ብዓዲ ጎና፣ ናፍቖት በርቲዑ ኣብ ሓሳብ ጥሒና። ወላዲተይ፣ ወላዲተይ፣ ሓላል ወላዲተይ። መሬት ብብርሃኑ ጽልምትን ክብለኪ፣ ፍሽኽ ትብሊ በቃ ዝያዳየ ኣባይኪ። ኣነስ ኣይከኣልኩን ይነብዕ ኣለኹ፣ ሓላል ዛዕራ ማደይ ንዓኺ ነዘከርኩ። ዕጫይ ኣይጸበቐን ፈጺመ ኣይቀሰንኩን፣ ካብ ዝፍለየኪ ሰላም ኣይረኸብኩን። ወላዲተይ፣ ወላዲተይ፣ ሓላል ወላዲተይ፣ ላላላይ፣ ኡሁሁይ፣ ላላላይ። ኩሉ ሰብ ኮይኑ ዘይከም ቀደም፣ ስደት ቀይርዎ ስደት ሕሱም፣ ዘይርከቦ እምነት ተንብረሉ፣ ላዕልን ታሕትን ይብል ነንጠቕሙ፣ ምስ ሰኣንኩ ዝሓሊ ከማኺ፣ ሽዑ እየ ዝናፍቕ ዝያዳ ንዓኺ። ኩነታት ይጸልዎ ዘይጽንቀቕ ዓቕልኺ፣ ምሳኺ ዘሎ ውሃት ወሃበይ ተስፋ ኢኺ። ዝያዳይ ሓበናይ ዕቑባ ዝጸገሞ፣ ሎሚ ኸ ከም ቀደም ይመልኣልኪ ደሞ። የተርፈልኪ ደሎ ድራር ጋሻ ጸላም፣ ፈሪሐልኪ እንድዒ ተሪር ዝእዋም። ከም ቤታ ትነብር ዝያዳይ ጽንዕቲ፣ እምነታ ናብ ሰማይ ኣመና ቅንዕቲ። ጻማኺ ከፈልኩን ኮይንኒ እዩ ኮርተት፣ ጸሎትኪ ኣሚነ ጀሚረዮ ስደት። ናትኪ ናይ ንጽህቲ ሰማይ ተዓረገ፣ ኣይተተሓለሊ ወላዲት ሸግ። ሄሎ። ያ፣ ሰምዓካ ኣለኹ። ሰምዓ ኣለኸ? ያ፣ ሰምዓካ ኣለኹ። ከመይ ኣምሲኻ? ሰላም እዩ፣ ሰላም እዩ። ኣምላኽ ይመስገን። ከመይ ብወገንኩም ሰላም ድዩ? ሰናይ እዩ፣ ኩሉ ኣማን እዩ። መን ክብል፣ ካበይ ኢኻ ትድውል ዘለኻ ከተላልየና? ፊልሞን ካብ ሽወደን። ቅድሚ ሕጂ እኮ ደዊለ። ፊልሞን ካብ ሽወደን። ዓሚል ኢኻ ማለት እዩ። ትሕሸልና ኢኻ ንጀያ ያ፣ ያ። ያ፣ ያ፣ ዓማዊል ኢና፣ እዋ። ናይ ክንደይ ኢኻ ትሕሸልና? ዋ፣ ናይ ዝደለኻዮ። ናይ ዘለኒ እዝነይ ይበለኒ እምበር። ትሰምዓልና ኢኻ ማለት እዩ። ፊሊ፣ ከመይ ኣሎ? ጥዕና ሰላም ድዩ? ሰናይ፣ ከመይ ኣሎ ናብራ ሽወደን? ናብራ ሽወደን ቤላ። ይጥዕመካ ኣሎ መስለኒ። እወ፣ ግድን። ድምፅኻ እስከ ሞን ሰሚዕና። ተሰርሐ እንዳበላዕና ከይብለና እዩ። ከመይ ማለት ተሰርሐ ደኣ? ባዕልኻ ኣይሰርሕን ኢኻ ወይሲ ዕሹግ ኢኻ ትገዝእ? እወ፣ ዕሹግ ሕውስ ተብለሉ ገለ። ንግዜ ደኣ በርበረ ክንበልዕ ኢና። ሞስ እንዲ ጠቒምና ዘሎ ነዞም ሓበሻ። በርበረ እኮ ጠቒምና ዘሎ። ካብ ብዙሓት ሕማማት ይከላኸል ኢሎሞ በርበረ። ካብ ሞት ጥራይ ዘይከላኸል። ሞት ምስ ሕማም ተቖጺርናያ ማለት እዩ። ጸብሒ ሰሪሕካ ትኽእል ዲኻ ፊልሞን? ወይ ዝኾነ ምግቢ? እፎ፣ ምግቢ ኣግድን እምበር። እንታይ እንታይ ኢኻ ትሰርሕ? እንታይ እንታይ ትኽእል? ዓደስ? ብፍላይ ዓደስ። ዓደስ ዲግሪ ሰቒልካ ኣላ ኢኻ ኢሎሞ፣ ሓቂ ድዩ? ካልእ ከም ጀካ ዓደስ? ምግቢ ደኣ ግደፎ። ኩሉ እየ ዝኽእል ምግብታት ደኣ። ኩሉ ትኽእል ኢኻ? ናባይ ትመጽእ ደኣ ተኸይፈ። ተመሪቐ እያ ብኣቦኣን በዲኣን። ዋላ ብጎረባብታ። እዋ፣ ግደፎ ደኣ። ዓርኪ ሒዝካ ዲኻ? እንታይ ሕቶ ደኣ እዚኣ? ኣኽቢድካያ ደኣ ሕቶ። ኖ፣ ኖ፣ ማለት ምናልባት ሲ እታ ዝተመረቐት ሲ ቁሩብ ፈሊጥካ ከይትኸውን ኢለ እየ። ሳክት ተተኩስካ ምህዳም፣ ንሱ እዩ ዝባቡ ኢሉ ዶ መቐረት። ኦኬ፣ ጽቡቕ ደሓን። ፊልሞን፣ ካብ ሽወደን ናብ ጃይ ራድዮ መደብ ተባዕ መልሲ ኢኻ ደዊልካ ዘለኻ። ካብ 1 ክሳብ 8 ነተን ቁጽርታት፣ ብጀካ 4፣ 6፣ 8፣ ዝኾነ ቁጽሪ ክትመርጽ ትኽእል ኢኻ። 1፣ 2፣ 3፣ ደሽ ይበጽሕኒ። ክሳብ 8 እንድዩ? ብጀካ 4፣ 6፣ 8፣ 1፣ 2፣ 3፣ 5፣ 7 ክትመርጽ ትኽእል ኢኻ። ካብአን ሓንቲ ክትመርጽ ትኽእል ኢኻ። ኦኬ። ኦኬ፣ ነበ። ነበ የለን። የለን እባ ነበ። ክሳብ ኦቶ እዩ ዘሎ። ኦኬ፣ 3፣ በል 3። ሕራይ። 3፣ ኦኬ፣ ተራ ጽቡቕ። ኮለል ኣቢላትና ናይ ደሓን እያ ደኣ። እንዴ? ዳርጋ ናብዛ ቅድም ኣቢለ ዝሓተትኩኻ ሕቶኻ ትምለስ መስለኒ። ናበይ እያ ክትምለስ? ብሓቂ በል። ዳርጋ ከምኣ ገጽ እያ። ሕራይ። ሓቀን እያ ኮለል። ሕራይ፣ ጽቡቕ። ከመይ ዝበለት ጓል ብዘይ ንሕስያ ምሓተትካያ ነርካ ንፍቕሪ? ከመይ ዝበለት ጓል? ብጠባያ ይኹን ብመልክዓስ ከመይ ዝበለት ጓልሲ ምሓተትካያ ነርካ? እባ። ብመልክዓ ክንጅምር ወይስ ብጠባያ? ከመይ ዝበለት ጓል ምሓተትካያ ነርካ? እወ። ከመይ ዝኣመሰለት ጓልሲ ንፍቕሪ ምሓተትካያ ነርካ? ብዘይ ንሕስያ ማለት እዩ። ከይፈራሕኻ ከመይ ዝኣመሰለት ጓልሲ ደፊርካ ንፍቕሪ ምሓተትካያ ነርካ? ብመልክዓ ይኹን ብጠባያ እሱ ኣባኻ ምርኮስ። እወ፣ እዚኣ ደኣ እሞ ማሲ ደስ ተኢላትካሲ ትሓታ ኢኻ ግድን። እወ፣ ከመይ ግን፣ ኤንዶ ግን፣ ከመይ ይኹን ኣሎ ትብል ንስኻ ብናትካሲ ከመይ? ጽቡቕ መልክዓ ወይ እውን እቲ ጠባያ? ስቕ ትብል ድያ? ተዛራቢት ድያ? ኣነ እኮ ተዛራቢት ጓል እየ ዝፈቱ። ፈዛዝ ገለ ኣይፈቱን እየ ሓቂ ዝሓይሽ። ኦኬ፣ ጽቡቕ። መልክዓ ኸ? መልክዓ ኸኣ ዓይና ፍሩይ። ጸጉራ ነዊሕ፣ ኦኬ። ኣፍንጫ ተሸቆረት። ኣፍንጫ ተሸቆረት ጓል። ኦኬ። በዚ ኣድያም ኣኒ ኣኒ ትብላ ኣላ። ብላይቭ ቻት ኣድያም ኣኒ ትብላ ኣላ። እዋ። ኦኬ፣ ጽቡቕ ደሓን። ወዲኻ ዲኻ ወይስ ካልእ ኣለዋ? ዋ፣ ይኣኽላ እዩ። በቃ፣ ነዋሕ ኢልካና ሓቂ ኣፍንጫ ተሰቑረት ፍሩይ ዓይና። ያ፣ ዓይና ብርለ ክመስል ኣለዎ። ኦኬ፣ ጽቡቕ። ደስ ዝብል እዩ። ፊሊ ካብ ሽወደን፣ እስኪ በዚ ኣጋጣሚ እዚ ሰላም ትብሎም ሰባት እንተለዉ ዕድል ክበካ። ሰላም ክብሎም ዝደሊ ቀዳማይ ነገር ማለት ንፋሚሊ። ካብኡ ኩሎም ጀምዓ ኣብ ዘለዎ ሰላም ክብሎም ዝደሊ፣ ንዓኹም ካብ ብፍላይ። ኦኬ፣ የቐንየልና። ሰላምታ የብጽሓልኩም። የቐንየልና። ወዲኻ? ወይ ኣኽለና እዩ። ኦኬ፣ ጽቡቕ። የቐንየልና ፊሊ ካብ ሽወደን። ሰላምታኻ ናብ እዝኒ ኩሉ ሰማዒ በጺሕኹን ሰናይ ትምኒትና እዩ። ኣብ ዘለኻዮ ሰላም ጥዕና ንምነየልካ። ኣብ ቀጻሊ ከምቲ ልሙድ ተሳትፎኻ ይፈለየና። ብሩኽ ምሸት። ኦኬ፣ thank you። ኦኬ፣ ዌልካም። ብሩኽ ምሸት። ቻው። ባናይ ዕቑባ ዝጸገሞ ሎሚ ኸ ከም ቀደም ይመልኣልኪ ደሞ የተርፈልኪ ደሎ ድራር። ማይ ኣመና ቅንዕቲ። ጻማኺ ከፈልኩን ኮይንኒ እዩ ኮርተት ጸሎትኪ ኣሚነ ጀሚረዮ ስደት። ናትኪ ናይ ንጽህቲ ሰማይ ተዓረገ ኣይተተሓለሊ ወላዲት ሸግ። እዋይ፣ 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 እዋይ። ሓላል ወላዲተይ ሰሚዐዮ መልክዕኪ በሪሱ መሲልኪ ጸማልያ። እታ ዘዕበየትኒ ሜትሮ ድሮ እኳ ኣውሪድክያ። ፈቃር ወላዲተይ እንታይ ከ ገዲፈልኪ? ሳጺኺ ኣደዳ ሕማም ኮንኪ ቁም ነገር ዋዛኺ። ዘይምኖ ብርሃን ገዛ መን እሞ ዘይፈልጥ ከም ዝናፈቕ እምብዛ ክሳብ መወዳእታ ንቕሕቲ ጓሳ ደቃ ፍልይቲ ኢኺ ዝያዳይ ኩሉ ዘየሕምቓ ተፍቕርኺ ኮይኑ ኣብ ሰራውር ደምር ቁስለይ ጎዳዲኡ የጋድዶ ሕሰመይ። እዋይ፣ እዋይ፣ እዋይ። ሓላል ወላዲተይ ሰሚዐዮ መልክዕኪ በሪሱ መሲልኪ ጸማልያ። እታ ዘዕበየትኒ ሜትሮ ድሮ እኳ ኣውሪድክያ። ፈቃር ወላዲተይ እንታይ ከ ገዲፈልኪ? ሳጺኺ ኣደዳ ሕማም ኮንኪ ህይወት ካብ ዘይኮነት እትብጻሕ ስፍራ ወላ ንኳ ሎሚ ተሕምቐኒ ናብራ ክኽእላየ ዝያዳይ ኣዞኺ ሓደራ መምህር ሜላ ምንባር ኣደይ ጅግና ናብራ ጎይታየ በጃኻ ኣደይ ምንባር ትድገም ምንባር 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 ትዘይድገም። እዋይ፣ እዋይ፣ እዋይ። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኺ? ሰላም፣ ኣምላኽ ይመስገን። ኦኬ፣ መን ክብል፣ ካበይ ኢኺ ትድውሊ ዘለኺ? ተላሊና። መርሃዊት ትበሃል፣ ካብ ጀርመን። መርሃዊት ካብ ጀርመን። መርሃዊት፣ ከመይ ኣለኺ? ጸጋ ጥዕናኺ? ሰላም እየ። ጽቡቕ ኣለኹ። ጀርመን ከመይ ኣሎ? ጀርመን ደሓን እዩ። ቋንቋ ክኢልክዮ ዶ? እዋይ፣ ቋንቋ ደኣ ደንቂነ እኳ ረሲዐዮ፣ ምስዚ ንዓኻ ሃሰስ ክብል እምበረ። ንመን ሃሰስ ክትብሊ? ንዓኻ በዚ። ጠፊኤ ድየ? ንዓኻ በዚ ወላ ደዊለልካ ወላ ሓቲተካ ከኣ ንስኻ በቃ። ጠፊኤ ድየ? ኣለኹ እንዶ ካብዛ ጃራ ድየ ሓሊፋ ኣበይ ከይድ ኢልክኒ ኢኺ? ጃራ ድዩ ራዕዳ? ሃ? ቀዳምነት ሰዓት 10 እዩ እንዳበልካ፣ 10ን ገለን ኢኻ ትጅምሮ ዘለኻ፣ ንሕና ምስ ደቀስና። ኣጋጣሚ እታ ሰዓትና ትጎይላ ማለት እዩ። ያ። ኦኬ፣ ጽቡቕ፣ ደሓን ይቕሬታ። ሽግር የብሉን። ኦኬ፣ ጽቡቕ። መርሃዊት፣ ከመይ ኣሎ ጃራ ድዩ? ጃሎ ብጣዕሚ ጽቡቕ። ጽቡቕ። ክንደይ እኮ። ኦኬ፣ እንኳዕ ጽቡቕ ኮነ። መርሃዊት፣ ካብ ጀርመን ናብ ጃይ ራድዮ መደብ ተባዕ መልሲ ኢኺ ደዊልኪ ዘለኺ። እያ። 1፣ 2፣ 5፣ 7 ካብን ቁጽርታት ሓንቲ ምረጺ። ኦኬ። 1። 1። ሕራይ። ሕራይ፣ 1። እዚኣ ሕቶ ዝሓተኪ ተስምዐና ኢኺ፣ ብዘይ ዝኾነ ሕፍረት ክተስምዐና ኣለኪ። እንታይ? ሕራይ ደሓን፣ ስምዐኒ። ከመይ፣ ሰኽራማት ትርኢ ዶ? ሰኽራማት? ኦ፣ ሰኽራማት። እዋይ፣ ንዓይና ክሳብ ሕጂ ተጓንፉን ዘለኹ በቃ። ኖ፣ ኖ፣ ዋላ ፊልም ኣብ ዝኾነ ርኢኺ ኣለኺ። ወይ ክዛረቡ ያ። ዝኾነ ሲ ርኢኻዮም ኣለኺ ወይ ሰሚዕኻዮም ኣለኺ። እዎ። ኦኬ፣ ሕጂ ሰኽራም ዝዛረቦ ቃላት እስኪ ብናትኪ ቋንቋ፣ ብናትኪ ዝኾነ ትግርኛ ኣምፂኺ እስኪ ኣስምዐና። ኣጆኺ። ሕጂ ዝዛረበ ድዩ ዋላ ከምቲ ንሱ ዝዛረቡ ገይረ እየ ክዛረብ? ሕጂ ንኣብነት ስኺ ከምቲ ንሱ ዝዛረቦ ምሻሎ ሕጂ ከምቲ ንሱ ዝዛረቦ ኢልኪ ልክዕ ከምኣ ኢልኪ ተስምዐና። እታ ትዛረብያ ዘለኽስ ብናይ ሰኽራም ጌርክስ ቁሩብ ኣስምዐና። ኣጆኺ ቁሩብ እያ። ምኽንያቱ እዚኣስ ኣይተባዕኽን ማለት እዩ ኣብዛ ናይ ሎማዓንቲ መደብ። መዓሲስከ መዓሲ ኣብዚ ዘለኹ ዓድስ ጀርመናውያን እዮም ዘኺሮም። ኣፍሪቃ፣ ናብ ኣፍሪቃ ገይረ። ላ፣ ብትግርኛ ደሓን፣ ብትግርኛስ ደሓን። እስኪ ወይ እዛ ዓለም፣ ዓለም። ደሓን፣ ዋላ ንኽነግረኪ፣ ዋላ ንኽነግረኪ ደሓን እስኪ። ወይ እዛ ዓለም ጎደሎ ዘይትመልእ 10፣ ዓለም 9 እስኪ ደሓን፣ ከምኡ ኢልኪ እስኪ ደሓን፣ ብናይ ሰኽራም ቃና እስኪ ስምዐና። ኣጆኺ። ኣጆኺ፣ በርትዒ። ወይ፣ እዋ። ወይ እዛ ዓለም ጎደሎ። ኣምፂኽያ ፀኒሓ ፅቡቕ። ርኢኺ ትፈልጢ ኢኺ ማለት እዩ። ሓሲኽኒ እምበር ርኢኺ ትፈልጢ ኢኺ። ኣብ ዝኾነ ኣጋጣሚስ ብዙሕ ግዜ ርኢኺ ኣለኺ። እወ፣ ብዙሕ ግዜ ኣይኮንኩን። ኤርትራውያን ገለ ሰሚዐ ይፈልጥ። ኣብ ጀርመናውያን ግን ከምኡ ኢሎምና ኢለካ። ኦኬ፣ ጽቡቕ ደሓን። የቐንዴልና። ኣብዚ ኣምሲሎም ሲ፣ ኣብ ክንዲ ኺዱ ከይብሉና ብጥዕያቶም ከለዉ ሰኺሮም ኪዱ ዓድኹም ኢሎምና። ደሓን፣ ሰኺሮም ተኾይኖም ሲ ደሓን። በቲ ጥዑይ ፈሪሞም ኣይስጉጉኹም እምበር ደሓን፣ ናይ ስኽራንስ ወላ ሓንቲ። ናይ ስኽራን፣ እወ፣ እሱ እዩ። እሱ ኢልና ዳሕና ኣለውን እኮ። ኦኬ፣ ጽቡቕ። የቐንዴልና መርሃዊት ካብ ጀርመን። እስኪ በዚ ኣጋጣሚ እዚ ሰላም ትብልዮም ሰባት እንተለዉ ዕድል ክበኪ። ኦኬ፣ ብቐዳምነት ንዓኹም። ኦኬ፣ የቐንዴልና። ኦኬ። ከም ካልኣይ እዞም ዝፈትዎም ወለደይ፣ ከምኡ እውን ኣሕዋተይ ኣብ ኢትዮጵያ፣ ኣብ ካልእ እውን ክፍለ ዓለም ዘለዉ ንኹሉ ህዝቢ ኤርትራ። ኦኬ። የቐንዴልና መርሃዊት ካብ ጀርመን፣ ሰላምታኺ ናብ እዝኒ ኩሉ ፈታዊኺ በጺሑ ክኸውን ሰናይ ትምኒትና እዩ። ኣብ ዘለኽዮ ሰላምን ጥዕናን ኣብ ቀጻሊ ተሳትፎኺ ኣይፈለየና። ብሩኽ ምሸት። ብሩኽ ምሸት። ኦኬ፣ ቻው። ዓንዲ ልበይ እንዲኺ እንታይ እሞ ክገብር እናበደልኩኺ? ክዲ ደኣ ሕጅስ፣ ክዲ ደኣ ሕጅስ ይኣኽለኪ። እንዳበደልኩኺ፣ እንዳገፋዕኹኺ፣ ፈቃር እንከለኺ። እንዳበደልኩኺ፣ እንዳገፋዕኹኺ፣ ፈቃር እንከለኺ። እሁ፣ ኣሂ፣ ኣሃ። ኣብ ዝሓደርኩ ሓዲረ ናብ ቤተይ፣ ኣለትኒ እኳ ዘይብለን ንዘንቀረብተይ። ኣሆ፣ ንዓኺ ኸኣ፣ ንዓኺ ኸኣ፣ ንዓኺ ኸኣ ይብለኪ ዓንዲ ልበይ። ንዓኺ ኸኣ ኣብ በይንኺ፣ ንዓኺ ኸኣ ይብለኪ ዓንዲ እዛ ልበይ። እወ፣ ኣሃሃ። ምስ ካሊእ ክዘውር መሲልኒ ዘለዎ መለሳ፣ እንታይ ይዓብሰለይ ዝኾነ ምስ ኮነ ጣዕሳ። ሓንቲ እኳ የብልክ፣ ሓንቲ እኳ የብልክ፣ ሓንቲ እኳ የብልክን ኣበሳ። ኪዲ ደኣ ሕጅስ፣ ኪዲ ደኣ ሕጅስ፣ ካሊእ ክኣልሺ። ካብ ልሳነይ፣ ካብ መልሓሰይ ትቕሸሽ እያ። ኣይትደልንን ካሊእ ክምረጽ። ኣይትደልንን፣ ኣይትደልንን፣ ኣይትደልንን። ሄሎ። መርሓባ ሓወይ፣ ሰላም ድዩ? ሰላም እዩ፣ ከመይ ኣምሲኻ? ቤላ፣ ኣምላኽ ይመስገን፣ ከመይ ኣለ? ቤላ፣ ቤላ፣ ይመስገኖ እዩ። መን ክብል፣ ካበይ ኢኻ ክትድውል ዘለኻ ከተላልየና? ሄርሞን እበሃል ካብ ሆላንድ። እዚ ስምና ክንደይ ግዜ ነጊርናካ ዋላ ሓዝካዮ ኢና። እሞ ብኸመይ ክሕዞ? እወ፣ ዓማዊል ኢና ኢለ። ንካ ብድምፅኻ ከላልየካ። እወ፣ ከማ ዓማዊል ደሓሽ? ኢና። ኦኬ፣ ፀገም ይብሉ ስለ ዓማዊል ኣይርስዕን እየ። ሄርሞን፣ ከመይ ቀኒኻ? ብቐዳማይ ኣብ ደርፊ ምርጫ ደዊልካ ነርካ ሓቀይ? እወ፣ እንታይ ድዩ? ኣብ ደርፊ ምርጫ ጥራይ እያ፣ ኩሎ ዝደወልኩዎን ኣብ ደርፊ ምርጫ ጥራይ ኮይነ። ኦኬ፣ ኣብ መደብ ተሳቲፍካ ትፈልጥን ኢኻ? ኣብዚ ኣትየ ይፈልጥን። ኦኬ፣ ሎማዓንቲ ረኻኺብካላ ኣለኻ። እዋ፣ ኣንታ ዳርጋ ሓይልናካ ኢና፣ እንታይ ደኣ ክንገብር? ከይኣቱ፣ መኣሰ ክኣቱ እናበልክ ምን ንብል ነይረ። ኦ፣ ቁሩብ ዳሽን ጌርካ ኢኻ፣ ተሃዊካ ኢኻ ምሽ? ተሃዊኸ ዶ ኮንኩስ ከይተሓልፈኒ ተኣልየ። ኦኬ፣ ደሓን ፀገም የብሉን፣ ደሓን ድሌት ወሳኒ። ሄርሞን፣ ከመይ ኣሎ እሞ ጃይ ራድዮ? ጃይ ራድዮ ብጣዕሚ ፅቡቅ። ተኸታታሊኻ ምዃነይ እኮ ትፈልጥ ኢኻ። ያ፣ ፈልጥ እየ፣ ስለ ፈልጥ እየ። ዝፈትዎ ኢኻ ዝከታተል። ያ፣ ፅቡቅ፣ ይርዳእኒ። መደብ እዩ ዘለኩም። ኦኬ፣ የቐንየልና። ሄርሞን፣ ናብ ጃይ ራድዮ መደብ ተባዕ መልሲ ኢኻ ደዊልካ ዘለኻ። ቁፅርታት ኣለዋ፣ 2፣ 5፣ 7፣ ካበን ሓንቲ ምረፅ ክትሕተት። ተቢዕኻ ትምልስ ሽዑ። እዋይ፣ ፍንቲ የላ? ኣላ፣ ክልተ ኣላ። ክልተ የላ። ሕራይ። ሕራይ። ሄርሞን፣ ብናትካ ኣረኣእያ ንደቂ ኣንስትዮ ቅድሚ ሜክኣፕን ድሕሪ ሜክኣፕን ከመይ ትገልጸን? ሰማይን ምድርን፣ ሰማይን ምድርን እንታይ ትደሊኻ? ከመይ ማለት ሰማይን ምድርን? ሕጂ ከመይ፣ ኣብ ምንታይ ሓሻ ወይ ከመይ ተገበረ ሓሸን? እስኪ ብናትካ ሪእቶ እስኪ ንገረና እስኪ፣ ኣብ ምንታይ እየን ዝሕሻ? ዋ። ክገብሮ ዘለዎ እኳ እንታይ እሞ። ብናትካ ሪእቶ፣ ክገብሮ ዘለዎ ባዕለን እየን ዝፈልጦ። እቲ ኦ፣ ባዕለን እየን ዝፈልጦ፣ ግን እስኪ ብናትካ ሪእቶ ደሓን፣ ብናትካ። ኣብዚኣ ብናትካ ኢኻ ትምልስ። ዝኾነ ሕቶ ኣብዚኣ ብናትካ ክገብሮ ሪእቶ። ዘለዎን ብዙሕ ምቅያር እዩ ዝፍጠር። ገፀንስ ሓሪጭ መሊኡ እዩ ዝኸይድ። ክስዕመን ገለ ከለኻስ ኣብ ኣፍካ ሓሪጭ ይስተይ። ሕጂስ እንታይ ተገበረ ሓይሽ ትብል? ኣብኡ እንከለዋ ገፀን ሕፃን ብዘይ ሜክኣፕ፣ ብናትካ ሪእቶ ማለት እዩ። ብዘይ ሜክኣፕ ድሕሻ ወይሲ ሜክኣፕ ከየብዝሓ ገብራ? እንታይ ሪእቶ ኣለካ ብናትካ? ኣነስ ብሓፈሻ ብፍፁም እንተዘይገብራ ምበልኩ። ምኽንያቱ ዋላ እቲ ናይ ብሓቂ ገፀን ምርኣናየን ኣብኡ ከለና ኸ ዝኾነ ሰበይቲ ኻ ተሊኣ ክትወፅእ እንተኾንካሲ ብፍፁም ኢኻ ክትወፅእ ዘይትኽእል። እቲ ግዜ ይሓልፈካ። ኣብ ሜክኣፕ ማለት እዩ። ሜክኣፕ ገብራ ተኳሓልኩ ዶ ተሳኣልኩ ክብላ ብኡ እቲ ግዜ ባው እናበሎ። ሕጂሲ፣ ተመርዒኻ ዲኻ? ወይሲ ዓርኪ ገለ ሒዝካ ዲኻ? እዋ፣ ዓርኪ ኣላትኒ። ኦኬ፣ እሞ ከመይ እያ? ግዜኻ ትቐትሎ ድያ? ከመይ እያ? ትድንጌካ ድያ? እወ፣ ኩለን ሓደ እንዲና ኣብ ዘለዋ ተክኖሎጂ እያ። እዚ ካብ ሓደ ቀረ ግን ይትበል። ኦኬ፣ ጽቡቕ ደሓን። ድሕሪቶኻ ተቐቢልኛ ኣለና። ደቂ ኣንስትዮ ሜክኣፕ እኳ እንተዘይገብራ ሕሻ። እወ፣ ሕጂ እቲ ዝገብሮ ንሕና ክንርእየን ኢለን እንድየን፣ ዘይንደልዮ ተኮይናስ ተዘቋርጾ ደስ ምበለና። ኣረ፣ ጽቡቕ። እስኪ በዚ ኣጋጣሚ እዚ ሄርሞን ደስ ዝብል ርእይቶ እዩ። ሰላም ትብሎም ሰባት እንተለዉ ከዓ ዕድል ክበካ። ነዚ ወዲ ገዛ ኣብዚ ንህለ ምሳይ። ብሓይሊ ግን በለኒ ድብለኒ ዘሎ እምበር ይሓሰብኩ። እወ፣ ብሓይሊ ድዩ? ደሓን፣ ደስ ክብሎ ደሓን። እወ። ንዓኻ የዕሩኽተይ ኣለዉ ብዛ ዓዲ ሳሙኤል፣ ሓበን፣ ሃኒባ። ስምካ ከዓ ኣይሓዝኩዎን፣ ስምካ ክሕዞ ደስ ምበለኒ። ሽመይ ክትከብደካ እያ ግን። ዋ፣ ስም ሓበሻ ዶ ኣይኮነን? ክነግረካ ሽመይ? ዋ፣ ደስ ምበለኒ። መን እየ ክብሎ፣ መን እየ ክብሎ እየ ዝብል ኩሉ ግዜ እሞ ከይሓሰብካ ኣፈይ። ደሓን ባዕልኻ ኣውጻለይ። እው፣ መን ዳ ኮይኑ? ኣርዓዶም። ኣርዓዶም። ከመይ ኢኻ እሞ፣ ከመይ ኢኻ? እስኪ፣ ኣብ ቅርጽኻ ቅጥኒ ርጉዲ ገለ። ቀጥኒ ኢለ ኮይነ ኣብ ገጸይ ኣፍንጫ ኣለኒ። ኣብ ገጸይ እንታይ ኣለኒ? ኣፍንጫ። ደሓን፣ ሽመይ ራሞን እየ ዝበሃል። ራሞን፣ ኣብ ገለ ሪኣ ነይረ ሰለስተ እየ። ኣታ ሓቅኻ ኢኻ ትሕዝ፣ ኣይትሕዛኒ ኢኻ። ኦ፣ ኣይትተሓዝኒ እያ። ደሓን ጸገም የብሉን። ሰላምታ ወዲእኻ ዲኻ ሄርሞን? እወ፣ ወዲአ። ሰላምካ ኢለካ እየ፣ ሰሚዕካ ዲኻ? ኦኬ፣ ሰላም፣ ኦ፣ ኢልካኒ፣ የቐንየለይ። ኦኬ። ኦኬ፣ የቐንየልና ብሓፈሻ። ወዲአ። ኣብ ቀጻሊ ተሳትፎኻ ኣይፈለየና። ሰላምን ጥዕናን ንምነየልካ። ብሩኽ ምሸት ሄርሞን ካብ ሆላንድ። ኣራይ፣ የቐንየልና ዝሓ። ኦኬ፣ ኦኬ፣ ገንዘብካ፣ ኦኬ፣ ቻው። ዝኸበርኩም ሰማዕቲ፣ ምስ ጃይ ራድዮ መደብ ተባዕ መልሲ ኢኹም ዘለኹም። ናይ ሎማዓንቲ ሰሉስ ጃይ ራድዮ መደብ ተባዕ መልሲ ዝተመደበልና ሰዓታት ናብ ምዝዛም ገጹ እዩ። ንሕጂ ሓደ ክልተ ቴሌፎን ተቐቢልና ናይ ሎማዓንቲ ጃይ ራድዮ መደብ ተባዕ መልሲ መደብና ክንዛዝም ኢና። ምክትታልኩም ብኽብሪ ንዕድም። እንታይ ይዓብሰለይ ዝኾነ ምስ ኮነ ጣዕሳ፣ ሓንቲ እኳ የብልክን፣ ሓንቲ እኳ የብልክን፣ ሓንቲ እኳ የብልክን ኣበሳ። ኪዲ ደኣ ሕጅስ፣ ኪዲ ደኣ ሕጅስ፣ ካሊእ ከኣልሺ። ካብ ልሳነይ፣ ካብ መልሓሰይ ትቕሸሽ እያ። ኣይትደልንን ካሊእ ክምረጽ፣ ኣይትደልንን፣ ኣይትደልንን፣ ኣይትደልንን ካሊእ ክምረጽ። ባይ ባይ፣ ባይ ባይ ዘመድ ልበይ፣ ባይ ባይ፣ ባይ ባይ ዓንዲ ልበይ። ይፍጠረልኪ ዝሓሸ ኻባይ፣ ይፍጠረልኪ ዝሓሸ ኻባይ፣ ክምሃ ይበልኪ፣ ክምሃ ይበልኪ ናተይ። ዘምጻኽዎ፣ ዘምጻኽዎ፣ ዘምጻኽዎ ይባዕለይ፣ ዘምጻኽዎ፣ ዘምጻኽዎ፣ ዘምጻኽዎ ይባዕለይ። ኣቲ ኸመይለ፣ ኣቲ ኸመይለ ንዓኺ በዲለ፣ ኣንቲ ፍቕረየ፣ ኣንቲ ሓፍተየ ከመይ ሓፊረ። ዝወረደ ምስ ወረደ፣ ዝወረደ ምስ ወረደ፣ ኢደየ ሳሒበ። እዊት ክትነብሪ እንዳበደልኩኺ ፍቕረየ ኸመይለ፣ ቅድሜኺ ዝተሓሊ፣ ቅድሜኺ ዝተሓሊ ሓፍተይ ዝብል እየ ዝምነየልኪ፣ እየ ዝምነየልኪ ዓይኒ ብሌነ። ይፈትወኪ እየ፣ ይፈትወኪ እየ ዝያዳ ኩሉ ንበሪ። ዝደለኽዮ፣ ዝተመነኽዮ ይዓድልኪ ፈጣሪ። ካባይ ምስ ዝበልጽ ሓዳርኪ ግበሪ። ይፈትወኪ እየ፣ ይፈትወኪ እየ ዝያዳ ኩሉ ንበሪ። ዝደለኽዮ፣ ዝተመነኽዮ ይዓድልኪ ፈጣሪ። ካባይ ምስ ዝበልጽ ሓዳርኪ ግበሪ። ካባይ ምስ ዝበልጽ ሓዳርኪ ግበሪ። ባይ ባይ፣ ባይ ባይ ዘመድ ልበይ፣ ባይ ባይ፣ ባይ ባይ ዓንዲ ልበይ። ይፍጠረልኪ ዝሓሸ ኻባይ፣ ይፍጠረልኪ ዝሓሸ ኻባይ፣ ክምሃ ይበልኪ፣ ክምሃ ይበልኪ ናተይ። ዘምጻኽዎ፣ ዘምጻኽዎ፣ ዘምጻኽዎ ይባዕለይ፣ ዘምጻኽዎ፣ ዘምጻኽዎ፣ ዘምጻኽዎ ይባዕለይ። ኣቲ ኸመይለ፣ ኣቲ ኸመይለ ንዓኺ በዲለ፣ ኣንቲ ፍቕረየ፣ ኣንቲ ሓፍተየ ከመይ ሓፊረ። ዝወረደ ምስ ወረደ፣ ዝወረደ ምስ ወረደ፣ ኢደየ ሳሒበ። እዊት ክትነብሪ እንዳበደልኩኺ ፍቕረየ ኸመይለ፣ ቅድሜኺ ዝተሓሊ፣ ቅድሜኺ ዝተሓሊ ሓፍተይ ዝብል እየ ዝምነየልኪ፣ እየ ዝምነየልኪ ዓይኒ ብሌነ። ይፈትወኪ እየ፣ ይፈትወኪ እየ ዝያዳ ኩሉ ንበሪ። ዝደለኽዮ፣ ዝተመነኽዮ ይዓድልኪ ፈጣሪ። ካባይ ምስ ዝበልጽ ሓዳርኪ ግበሪ። ይፈትወኪ እየ፣ ይፈትወኪ እየ ዝያዳ ኩሉ ንበሪ። ዝደለኽዮ፣ ዝተመነኽዮ ይዓድልኪ ፈጣሪ። ካባይ ምስ ዝበልጽ ሓዳርኪ ግበሪ። ካባይ ምስ ዝበልጽ ሓዳርኪ ግበሪ። ሄሎ። ሄሎ፣ ሰላም፣ ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኻ? ሰላም ይመስገኖ እዩ። መን ክብል፣ ካበይ ኢኺ ትድውሊ ዘለኺ ተላሊና? ኮኾብ እበሃል ካብ ሽወደን። እዞም ጀርመን ስዒሮም ድዮም? ስዒሮምኒ፣ እሶም በዚሖም ጸኒሖም። ኦኬ፣ ኮኾብ ካብ ሽወደን። ካብ ሽወደን። ኦኬ፣ ሽወደን ከመይ ኣሎ ኮኾብ? ሽወደን ደሓን እዩ፣ ጽቡቕ ኣሎ። ቁሩብ ከዛሕሊ ገለ ብርታዕ ክሎ ድዩ? ደሓን እዩ፣ ጽቡቕ ኣሎ፣ ደሓን እዩ፣ ብዙሕ ኣይጀመረን። ኦኬ፣ ጽቡቕ። ከመይ ኣሎ ጃ ራድዮ መደብ ተባዕ መልሲ? ጃ ሬድዮ ጽቡቕ ኣሎ፣ ብጣዕሚ ደስ ዝብል። ቀጽልዎ። ናራይ ጽቡቕ፣ ክንቅጽሎ ኢና። ኮኾብ ካብ ሽወደን ናብ ጃ ራድዮ መደብ ተባዕ መልሲ ኢኺ ደዊልኪ ዘለኺ። ክልተ ቁጽሪ እየን ተሪፈን ዘለዋ፣ 5ን 7ን፣ ካብአን ሓንቲ ምረጺ። 5ን 7ን ምሽ? 5። ሓራይ፣ 5፣ ጽቡቕ። ደስ ዝብለኪ ናይ ወዲ መልክዕ ከመይ ዝበለ እዩ? ዋ፣ ጠባይ ዘትትኸውን ጽቡቕ ነይሩ። ደሓን መልክዕ ኢኺ ተሓቲትኪ፣ መልክዑ ትምልሲ። መልክዕ ዳሞ ከመይ ክብል እየ ወዲ? ዋ፣ ጨው ዘለዎ በቃ፣ ፍሕሹው። ኖ፣ ኖ፣ ጨው በርበረ ኢልና ከይፈላለና፣ ከምዚኣን ከምዚኣን ኢልኪ። ፍሕሹው ኣብ ምንታይ እሞ ሕጂ? ካብቲ ቁመኖ ጀሚርኪ ደሓን እስኪ ንገርና። ደጋዊ ትርኢቱ ማለት እዩ። ደስ ዝብለኪ መልክዕ። ዋይ፣ ኣኽቢድካያ እዚኣሲ። ንፍቕሪ ሕተትዮ ወይ እውን ካልእ ዘይኮነሲ ደስ ዝብለኪ፣ ስነ ኣእምራዊ ደስ ዝብለኪ። ደስ ዝብለኒ ዳ በቃ ፍሕሹው ኢለካ። ኣነ ጠባይ ኢኻ ደስ ዝብለኒ ብዝያዳ። ዝኾነ ነገር ብመልክዑስ ደስ ዝብለኪ ወድስ የለ ማለት እዩ? የለን። ኦኬ። ሓሲኺ ከይትኾኒ ግን። ጥዊልኪ ኸ ዓይኒ እንታይ ድራራ፣ ጥዊልኪ ኸ ዓይኒ እንታይ ድራራ ከይትብሊ። ኣይተርፍን እዩ ከምኡ ዳ ግድን። እሞ ንገርና። ኣይተርፍን እዩ። እዋ። የለን? በቃ። በቃ ፍሕሹው ኢልኪ ኢኺ። የለን፣ እንድዒ ጠፊእኒ። ፍሕሹው። እኹል እዩ እሱ። ሓራይ፣ ጸገም የብሉን። እስኪ በዚ ኣጋጣሚ እዚ ሰላምታ ክተመሓላልፊ ዕድል ክበኪ፣ ኮኾብ ካብ ሽወደን። ሰላምታ ንኹሉ ንዓይ ዝፈልጥ ፈታውየይ፣ ዕድመን ጥዕናን ይሃብኩም ንኹልኹም ከ፣ ንኹሉ ህዝቢ ኤርትራ። ኣብ ሽግር ዘሎ መዋጽኦ ፍጠረሉ፣ ኣብ ሰላም ዘሎ ኸኣ ሰላም መልኣሉ እብል። ኦኬ፣ ጽቡቕ። የቐንየልና ኮኾብ ካብ ሽወደን፣ ሰላምታኺ ናብ ኩሉ እዝኒ ሰማዒ በጺሑ ክኸውን ሰናይ ትምኒትና እዩ። ኣብ ቀጻሊ ተሳትፎኺ ኣይፈለየና። ብሩኽ ምሸት። ኦኬ፣ ብሩኽ ምሸት። ኣሜን። ቻው። ቻው። ኣብዚ እዋን፣ ኣብዚ እዋን፣ እዋን ተጣላለም፣ ኣብዛ ብኽፍኣት ሰባት ዝዓርዓረት ዓለም፣ ሰብ ኣሎ ፍቕሪ ዓለሙ፣ ባህሪ ዘይቅይር ከምታ ቀደሙ። ሰብ ኣሎ ንጉስ ሕልና ዘይተበከለ መምህር ናይ ቅንዕና፣ ወናኒ ውሽጡ ዓይኑ ምስክሩ፣ ሰብ ብመልክዑ፣ ሰብ ብግብሩ። ሰብ ኣሎ፣ ሰብ ኣሎ፣ ሰብ ኣሎ፣ ሰብ ኣሎ፣ ሰብ ኣሎ፣ ሰብ። ኣብ ፍጹም ሰላም ዝነብር፣ ከሳሲ ዘይብሉ፣ ደቂሱ ዝሓድር፣ ጉዱእ መንፈስ ውሽጡ ዘይቆሰለ፣ ዘጸብቐሉ ኣነ ሰብ እየ እንተበለ። ሰብ ምዃኑ ዘይረስዕ፣ ውሽጡ ዝቑንዞ ወገኑ ተነብዐ። እዝኑ ዘይሓትም እህህታ እናሰምዐ፣ ትርጉም ሄሎ። ሄሎ፣ መርሓባ። ሄሎ፣ ሰላም፣ ከመይ ኣምሲኻ? ሄሎ፣ ሄሎ። ሰላም ዲኻ፣ ከመይ ኣምሲኻ? ሰላም ይመስገን። ናይ መን ክብል፣ ካበይ ኢኻ ኸ ትድውል ዘለኻ ክትላለየና? ሳሙኤል ወዲ ሽደን እበሃል ካብ እስራኤል። ሳሙኤል ወዲ ሽደን ካብ እስራኤል። ሳሙኤል ዓሚል ጃይራ ዲኻ? እወ፣ ጽቡቕ ኣለኻ። ጠፊእና ዘለቀ ድኹል። ደሓን ጸገም የብሉን። ሰላም ድዩ? መስገን ናይ መደብ ብጣዕሚ ጽቡቅ ኣሎ። ኦኬ፣ የቐንየልና። ካብዛ ዝሓለፈ ሕቶ ነየት ምመለስካ ነርካ? ብናትካ ርእይቶ። እዚኣ ቁጽሪ 5፣ ቁጽሪ 5። ኦኬ፣ ሞሳ ብናይ ጓል ክንቅይረልካ። ከመይ ዝኣመሰለት ጓል ደስ ዝብለካ? ሸውዓተ ዳዕላ ተሪፈ ዕጽፍ ገልጻ እየ። እዛ ሓሙሽተ እሞ ዘይመለሰታ ዳርጋ የመለሰታ እንኳ ፍሕሽው ያላትና። ኮኸብ ፍሕሽው ያላትና። ከመይ ትፍሕሽው እንድዒ? እስኪ ብናትካ ኸ ደስ ዝብለካ መልክዕ ናይ ጓል ከመይ እዩ? ብንጸር ማለት እዩ። ንዓና ወዲ እንድዒ። ንዓይ ደስ ዝብለኒ ቀያሕ ኮይና፣ ረጒድ ከንፈራ፣ ዘናጥ፣ ካብ 60 ንታሕቲ ማለት እዩ፣ 56 ሚዛና ክብደታ። ኦኬ። ጽቡቕ፣ ደስ ዝብል እዩ። እወ፣ ነዚኣ ኣይትፈቱ። ይፍጠረልካ። ዓርኪ ገለ ሒዝካ ዲኻ ሳሚ? እወ፣ ሕጂ እንድያ እታ ጉዳይ ንሳ፣ ኣነ ኣይሓዝኩን። ኦኬ፣ ደሓን ከምዛ ትብላ ዘለኻ ምስ ልቦና ፍጠረልካ። ምስ ልቦና ዘለዋ። እወ፣ እንታይ ኢለ ከይተበላሽውና። ደሓን ጸገም የብሉን። ሳሚ ወዲ ሽደን፣ ናይ መወዳእታ ጃይ ራድዮ መደብ ተባዕ መልሲ ደዋል ኢኻ። ኦኬ። ሓንቲ ቁጽሪ እያ ተሪፋ ዘላ፣ ንሳ ኸኣ ምስ ጉዳይ ሓላፍነት ወይ መሪሕነት ትተኣሳሰር እያ። እሺ። ብናትካ ኣረኣእያ ሓደ መራሒ ሃገር ከመይ ክኸውን ኣለዎ ትብል? ሓደ መራሒ ሃገር ከመይ ክኸውን ኣለዎ ትብል? ወላሂ፣ ኣቲ ሓይሽ ኣነ እኳ እዚ ፖለቲካ ገለ መለ ብዙሕ ኣይፈትዎን እንዲ ብዙሕ ኣቕልቦ የብለይን። ብናትካ ርእይቶ ደሓን። ግን ናተይ ክትብል ክናወሲ ሓደ፣ ዲሞክራሲያዊ ይኾን ዘሎ ዋላ ዲክታተራዊ ከመይ ይኸውን? ሻለካ እሱ ዲሞክራሲያዊ ክኾን ኣለዎ እምበር። ዲሞክራሲያዊ ኮይኑ ኸ ከመይ ክቅጽል ኣለዎ? እሱ ክኾን ኮይኑ ክቅጽል ከሎ ሓደ ኣብቲ ናይቲ ነጻ ድዩ ክሰዶ ዘለዎ ነቲ ህዝቢ ከመይ? እወ፣ ኣብቲ ናይቲ ኣድማጭ ዘድምጽ ማለት ናይቲ ህዝቢ ይኹን ናይቲ ህዝቢ ማለት እዩ። እቲ ዘረባ ወይ ከዓ ናቱ ድምፂ ተሰማዒ ይኾን ኣሎ፣ ሰሚዑ ብተግባር ክኸይድ የድሊ ማለት እዩ። ኣጆኻ ወስኮ። ኣጆኻ ወስኮ። ከመይ ህዝቢ ኸ ኣብ ዝኾነ ሃገር ዲሞክራሲ፣ ህዝቢ ኸ ዲሞክራሲ ረኺቡ ኣብ ዝኾነ ሃገር ናጻ ተኾነ ኸ ተመራጺ ዶ ትብል ወይሲ ናጻ ተኾይኑ ከኣስ ካብ ላዕሊ ክበላሾ ይኽእል እዩ ወይ እውን እቲ ህዝቢ ዘይተደለየ ኣንፈት ክሕዝ ይኽእል እዩ? እንታይ ዓይነት ርእይቶ ኣለካ? ናጻ እንተኾነ ይብላኒ። ናጻ ተኾነ እዩ። ናጻ ተኾነ። ምክንያቱ ቅድሚ ናጻ ምዃኑ ግን ናጻ እንተኾይኑ፣ ናጻ እንተኾይኑ ሕጂ ዝኾነ ገበናት ክፍጸም ኢሎ፣ ካልእ ዝኾነ ጌጋታት ክፍጸም ኢልና ክንምድር ንሓቀይ። ግን እቲ ጌጋ ክፍጸም እንተኾይኑ ማለት እዩ፣ ከም ጸኒሑ ዳ እምበሪ፣ እንተለይ ጸኒሑ ኣይክቕጽል፣ ኣይክወጽን። እንተጸኒሑ ብኸምኡ ግን ክኸውን ይኽእል። ኦኬ። እንተለይ ጸኒሑ ግን ክቕጽል ኣይክእልን ማለት ሕጂ። ኣነ ሓንቲ ዳ ክሓሽንካ ኣብዚ ናትና ማለት እዩ፣ ትሕጎ ሰላም ናይ ናትና ሕብረተሰብ ማለት እዩ፣ ኤርትራ ንስቲ ኣሎ። ሓደ ንሓደ ይከባበር እዩ ማለት እዩ። እስቲ ንወላ ኣብ ስደት ሕጂ ከምኡ ኢና ማለት እዩ። እቲ ገለገለ ናትና ብኩሓት ገዲፍካ ማለት እዩ። ግን ናጻ እዩ ዘለና ማለት እዩ። እንተጸኒሕካ ማለት እዩ፣ ክላ ሕጂ ናት ሕጂ ኣብዚ ዓዲ መጽኻ ኣብዚ ናይ ሲኣዳ ናይ ትፈልጦ ናይ ሕብረተሰብ ማለት እዩ። ኣባና ሕጂ እንተ ደኣ ዓቢ ካባኻ ብዕድመ ተመጽዩ፣ እቲ ናቱ ተጽንሕካ ኩርሲ ትኽሉ ማለት እዩ፣ መንበር ኮፍ መንበሪ፣ ካብኣ ተሲኻ ኮፍ ተብሎ። ኦኬ? ኣብዚ ዓዲ ግን እቲ ኣቦኦም ድሕን ኮፍ ጸኒሖም፣ ኣቦኦም ኣተሰው። እዚ ከዓ ዝጸንሑ እዮም ማለት። ሶማሊ ናትና ባህሊ እዩ እዚ። ህይወቶም። እንተጸኒሑ፣ ልክዕ ከም ዝብለጽ ማለት እዩ። እንተዘይጸኒሑ ግን ኣይቅጽልን እዩ። ካብቲ ዘለዎ እዩ ትቕጽል ማለት። ወላ ክንዲ ዝብሉ ኣትሃቦ ማለት እዩ። ኦኬ። ሕጂ እቲ ዋላ እቲ ባህሊ እንዲኻ ሽም ጌርካያ፣ ጽቡቕ እዩ። ዋላ እቲ ባህልና ካብቲ ንኾርዓሉ ባህሊ ስለ ዝኾነ፣ ቅድሚ እቲ መንግስቲ ህዝቢ ዲሞክራሲ ሂቡ ናጻ ቅድሚ ምልቃቑ ኸ፣ እቲ ህዝቢ ኣቐዲሙ ክነቅሕ ኣለዎ ዶ ወይስ እንታይ ክፈልጥ ኣለዎ ትብል? ህዝቢ ዶ ክነቅሕ ኣለዎ ዶ? ብሓንሳብ ድዩ እቲ ህዝቢ ዲሞክራሲ ዘለዎ ክኸውን ወይስ ቅድሚ ዲሞክራሲ ምፍላጡ ሲ ናይ ዲሞክራሲ ሕጊ ክፈልጥ ኣለዎ ወይስ እቲ ማሕበራዊ ህይወት ናይቲ ሃገር ድዩ ወይ ኣብ ዝኾነ ነገር ሲ ብሓንሳብ ኦፍ ከይወፅእ እቲ ህዝብስ እንታይ ተገብረ ሓሽ ቅድሚ ዲሞክራሲ ምዃን ሓንቲ ሃገር ሲ ቅድሚ ዲሞክራሲያዊት ምዃን እታ ሃገር ሲ እቲ ህዝብስ እንታይ ዓይነት ርድኢት ክሕዝ ኣለዎ? ሕጊ ክፈጥር እዩ ዝብለኒ። ሕጊ ክፈጥር እዩ ማለት እዩ። ዲሞክራሲ ዝብላ ሃልዩ፣ ሃልዩ ሕጊ እንተ ፈጢርካ ማለት እዩ፣ እቲ ንዓኻ ዲሞክራሲ ዝብለና ማለት እዩ። ኦኬ። ሕጊ እንተ ደኣ ፈጢርካ ስኻ፣ እቲ ዝኸውን ኢኻ ክትገብር ማለት እዩ። ሕጊ ከይፈጥካ ግን ዲሞክራሲ ለወይከ ናጽነት ኣሎ። እምበሰለካ ኢልካ፣ ዝኾነ ክትገብር ኣይትኽእልን ኢኻ። ሕጊ እንተልካ ግን እቲ መገዲ ንዓኻ ንጹር እዩ ማለት እዩ። ኦኬ። ቅድሚ ዝኣገረ እቲ ህዝቢ ነቒሑ ሕጊ ኸዓ እቲ መንግስቲ ከውፅኣሎ ማለት እዩ። እቲ ህዝብስ ነቕሕ ኣለኹ ማለት እዩ። ኦኬ። ከመይ ኢልካ ማለት እዩ? ሓፈሻዊ እምበር ኣብዚ ናይ ፀርሒ ጀሊኻ ማለት እዩ። ዋጋ ስማዕ ኣብ ቦታዎች ሲ ኣዝዮም ኣለዉ ካብ ምስ ዝበርሑ። እንታይ ኮንኩም ትፈርሑ ኢልካ? ዋ ከምዚ ኣይኮነን። ንቐደም እቲ ሕጊ ጽናሕ እዩ። እንታይ ትገብር ኣለኻ? ምስ ኣባላት በድላ ድሓነ፣ ግን ብኸመይ ኢኻ በዲልካ ኢኻ እንተኸይድካ፣ ሕጊ ንዓኻ ሓንቲ ገብረካ ኣይክእልን። ንቐደም ናይታ ዓዲ ሕጊ ወይ ከዓ ናይታ ዓዲ ሲስተም ክፈጥሮም እንዳሓር ሽዑ ትካታዕ። ኣነ ሕጂ ኣብ ካሓሽ ማለት ተማሂረ እየ፣ ነዚ ዓዲ ማለት እዩ። እንታይ እቲ ጌጋ፣ እንታይ እቲ ቁኑዕ፣ ጽቡቅ ገይረ ዝፈልጦ እየ ማለት እዩ። ኦኬ። ሕጂ ናትና ሕጊ ሓሽ ማለት እዩ፣ ተዳ መጺኻ ብሕጊ ማለት እዩ፣ ናትና ብፍላይ ህዝቢ ኤርትራ ሕጊ ኣኽብሮት ዘድሎም ሕጊ እፍሲ፣ ዜሮ እዩ። ሕጊ በላይ ይብሉ። ኦኬ፣ ናይ ነበሮ፣ ወላ ሓንቲ ነበሮ። ምክንያቱ ምሳኻ ክረዳዳእ እንተኾነ ማለት እዩ፣ ሕጊ ክረዳዳእ። ቅድሚ እዚ ግን ዝኾነ ግን ናተይ ናይ ገዛእ ርእሲ ውሳነ ወሰድካ ማለት እዩ። ናይ ገዛእ ርእሲ ሕጊ ፈጠርካ ንዓኻ ማለት እዩ። ኦኬ። ጽቡቕ። ደስ ዝብል መብርሂ እዩ፣ ሳሚ። ኣብዚ ኣፍልጦ የብልናን ግን። ኖ፣ ኖ። እቲ ኣፍልጦ ዘይኮነስ እቲ ክኸውን ዘለዎ ሰብ በብናቱ ነናይ ገዛእ ርእሱ ርእይቶ ኣለዎ እንዲ ኣብ ዝኾነ ነገር። ንስኻ በታ ናትካ ከም ሳሚ ወዲ ሽደን ናትካ ርእይቶ ተፍስስ ማለት እዩ። ንኸምኡ እቲ መደብ። ሕጂ ስለቲ ዝሃብካና ርእይቶ ናጻ ኾንካ ብጣዕሚ ነመስግን ሳሚ። ንዘኩም እንታይ ዝዳግዳ ትምህርቲ ድዩ? ኦኬ፣ ጽቡቕ። እስኪ ሳሚ በዚ ኣጋጣሚ እዚ ሰላም ትብሎም ሰባት እንተለዉ ከዓ ዕድል ክህበካ። ኣነ ብሓባር ንኩሉ እየ ሰላም ዝብሎ። ኦኬ። ብፍላይ ኣብ ሊብያን ካልእን ዘሎ ኣሕዋትና መዋፅኦ ክፍጠረሎም። ኣሜን። ንኩላትና ከዓ ኣብ ስደት ዘለና ብሰላም ዓድና ደሰና ንኩላትና ሰላም ንብል ማለት ብሓባር። ብፍላይ ከዓ ጃይ ሬድዮ ነዚ መደብ እዚ ቀጻሊ ተዳልዎ። ኦኬ። ብጣዕሚ ወስምዕኩም ማለት እዩ። ኦኬ፣ የቐንየልና። ብጣዕሚ ኢና ነመስግን። ንሕና እውን ሳሚ ወዲ ሽደን ሰላምታኻ ናብ እዝኒ ኩሉ ሰማዒ በጺሑ ክኸውን ሰናይ ትምኒትና እዩ። ኣብ ዘለኻዮ ሰላምን ጥዕናን ንምንየልካ። ኣብ ቀጻሊ ከምቲ ልሙድ ተሳትፎኻ ይፈለየና። ብሩኽ ምሸት። እሺ፣ ብሩኽ ለይቲ። ኦኬ፣ ብሩኽ ለይቲ። ቻው። ዝኸበርኩም ሰማዕቲ፣ ምስ ጃይ ራድዮ መደብ ተባዕ መልሲ ኢኹም ጸኒሕኩም። ናይ ሎማዓንቲ ሰሉስ ጃይ ራድዮ መደብ ተባዕ መልሲ ኣብዚ ዛዚምና ኣለና። ኣብ ዝቕጽል ሰሉስ ብኻልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም ጥዕና የቐንየለይ። ሰብ ኣሎ ንጉስ ሕልና ዘይተበከለ መምህር ናይ ቅንዕና ወናኒ ውሽጡ ዓይኑ ምስክሩ ሰብ ብመልክዑ ሰብ ብግብሩ ሰብ ኣሎ ሰብ ኣሎ ሰብ ኣሎ ሰብ ኣሎ ሰብ ኣሎ ሰብ ኣብ ፍጹም ሰላም ዝነብር ቀሳሲ ዘይብሉ ደቂሱ ዝሓድር ጉዱእ መንፈስ ውሽጡ ዘይቆሰለ ዘጸብቐሉ ኣነ ሰብ እየ እንተበለ። ሰብ ምዃኑ ዘይረስዐ ውሽጡ ዝቑንዞ ወገኑ ተነብዐ። ሰብ ኣሎ ሰብ እዝኑ ዘይሓትም እህህታ እናሰምዐ ትርጉም ምንባሩ ዘይዘንግዐ። ሰብ ኣሎ ሰብ፣ ሰብ ፍትሓዊ፣ ሓዊ ዘይኣጉድ ሰላማዊ። ሰብ ኣሎ ሰብ፣ ሰብ ኣሎ ንሕልና ዝነብር ኣልፋ ጥበቡ ፍቕሪ፣ ኣልፋ ጥበቡ ፍቕሪ ንጎረርኡ ዝምስክር። ሰብ ኣሎ፣ ሰብ ኣሎ፣ ቁራስ ትካቦ ዘይታልሎ፣ ይሕሰብ ይጥዓም ሕልንኡ ዘይቐትሎ፣ ወናኑ ርእሱ ኣርኣያ ዓለም ልቡ ዝርእያ። ሰብ፣ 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 ሰብ ኣሎ መሰል፣ መሰል፣ ሰብ እዩ መሰል። ሕልና ዝምህረኒ ሕጊ ተፈጥሮ፣ ኣእምሮ ዘፍልጠኒ እዚ ዝነብሮ። ሰብ ኣሎ ሰብ፣ ሰብ የለን ኣይትበሉኒ ከምቲ ሕሱም ሰብ፣ ኣላሽ ኢልካ ትረኽቦ ሰብ ኣሎ ሓላል ሰብ። ራስ ትካቦ ዘየታልሎ ይሕሰም ይጥዓም ሕልንኡ ዘይቐትሎ ወናኑ ርእሱ ኣርኣያ ዓለም ልቡ ዝርእያ። ሰብ፣ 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 ሰብ ኣሎ መሰል፣ መሰል፣ ሰብ እዩ መሰል። ሕልና ዝምህረኒ ሕጊ ተፈጥሮ ኣእምሮ ዘፍልጠኒ እዚ ዝነብሮ ሰብ ኣሎ ሰብ። ሰብ የለን ኣይትበሉኒ ከምቲ ሕሱም ሰብ ኣላሽልካ ትረኽቦ ሰብ ኣሎ ሓላል ሰብ። ሰብኣውነት ከይሃድመኒ ውሽጠይ ከይዓርፍ ትዕቢት ሰዕሪሩኒ ከይከውን ውዱእ ሰብ ኣለቱም ሰባት ሕልና